ብስራት ካብ ብርሃነ ፋሚሊ ኢምፖርት ኤክስፖርት። ፋሚሊ ብርሃነ፣ ብርሃነ። ብርሃነ ፋሚሊ ኢምፖርት ኤክስፖርት መደበሩ ኣብ ሃገረ ሽወደን ኮይኑ ብጽፉፍ ኣገልግሎቱ ዝልለ ትካል እዩ። ብርሃነ ፋሚሊ ንዝደለኹሞ ጠለባት ዘማልእ ድኳን እዩ። ብርሃነ ፋሚሊ ናይ ገዛእ ርእሱ ዲዛይን ብምግባር ዝተፈላለየ ኣቑሑት ገዛ ኣዳልዩ ናብ ዕዳጋ ዘርጊሕልኩም ኣሎ። ብርሃነ ፋሚሊ፣ ፋሚሊ ብርሃነ። ንባህልን መንነትን ህዝብና ብዘንጸባርቕ ዲዛይናት ውቁብ ኣቑሑት ገዛ ኣዳልዩልኩም ኣሎ። ብርሃነ ፋሚሊ። ክንደይ ደኣ ደስ ክብለካ እዩ እዚ ኣቑሑት ሓደ ዓይነት። ከይገረመኒ እኮ ኣይተረፈን። እዚ ትሪኦ ዘለኻ ኣቑሑት ብምሉኡ ሓደ ዓይነት ፍርያት ብርሃነ ፋሚሊ እዩ። እሞ ብብርሃነ ፋሚሊ መሊኽ ጌርና ክንሰቲ ኢና። ብርሃነ ፋሚሊ ዘዳለዎ ብያቲ ጌርና ክንምገብ ኢና። እዚ ኸ እንታይ ኢና ክንብሎ? እዚ ንሪኦ ዘለና ሰለስተ ብያቲ ኣብ ርእሲ ርእሲ እየን ተሰቒለን ዘለዋ፣ ሽም ግን ኣይወፀንን ስለ ዘሎ፣ ስቕልቃል ብያቲ ብርሃነ ፋሚሊ ንበል። ስቕልቃል ብያቲ ብርሃነ ፋሚሊ። ብርሃነ ፋሚሊ። ኮኾብ ሞጎጎ ዘዳለወቶ እንጀራ ንቐደም በሉ። ኮኾብ ሞጎጎ እውን ፍርያት ብርሃነ ፋሚሊ እያ። ብርሃነ ፋሚሊ። ሕጂ እውን ብርሃነ ፋሚሊ ብናይ ገዛእ ርእሱ ዲዛይን ብምግባር ኮኾብ ተሰሜት ሞጎጎ ኣብ ዕዳጋ ዘርጊሕልኩም ኣሎ። ብርሃነ ፋሚሊ ኢምፖርት ኤክስፖርት። ብርሃነ ፋሚሊ፣ ፋሚሊ ብርሃነ። ብርሃነ ፋሚሊ፣ ፋሚሊ ብርሃነ፣ ብርሃነ ፋሚሊ። ብርሃነ ፋሚሊ ኢምፖርት ኤክስፖርት ናብ ዝደለኹሞ ኩርናዓት ዓለም ክሰደልኩም ተዳልዩ ኣሎ። ብፍላይ ኣብ ኣህጉር ኤውሮጳ ትነብሩ ምስ ትእዝዙና ብናትና መጓዓዝያ ኣኣብ ገዛኹም ክነብጽሓልኩም ድልዋት ኢና። ብርሃነ ፋሚሊ። ካባና ካብ ብርሃነ ፋሚሊ ኢምፖርት ኤክስፖርት ዝኾነ ንብረት ክትዕድጉ ምስ እትደልዩ ኣብ ክልተ ቦታታት ጨናፍር ብምኽፋት በዚ ዝስዕብ ኣድራሻታት ክትውከሱና ትኽእሉ ኢኹም። ብርሃነ ፋሚሊ ኢምፖርት ኤክስፖርት፣ ፋሚሊ ብርሃነ ኣምጻእን ላእኽን። ብርሃነ ፋሚሊ፣ ፋሚሊ ብርሃነ።